አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታሪኽቲ ህሊና ቅድስተ ቅዱሳን ንጽሕተ ንጽሓን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ንዘለዓለም ንዓ ይኹና። ከምኡውን ንኹሎም ቅዱሳና እግዚአብሔር አምላኽና ብዛኸበሩ መጠን ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘለዓለም ንዓኦም ይኹኖም አሜን። ዕለት 18 የካቲት ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽረ ናይ ጻድቅ ንዓለም ይዝነብር አሜን። ንኹሎም ቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አባ መላልዮስ ሊቀ ጳጳሳት 18 ለካቲት በዛ መዓልቲ እዚኣ ተኣማንን ቅዱስን አቦ ናይ ሃገረ አንጾኪያ ሊቀ ጳጳሳት አባ መላልዮስ አዕረፈ። እዚ ቅዱስ አቦ ድማ ፈላጥን መስተውዓልን ነበረ። ኣብ ዘመን ንጉስ ወዲ ቆስጠንጢኖስ ዓብይ ዝኾነ ቆስጠንጢኖስ ዘይንእስ ካልኣይ ኣብ ልዕሊ ሃገር አንጾኪያ ሊቀ ጳጳሳት ተኾይኑ ተሾመ። ኣብ ሲሞቱ 30 መዓልቲ ምስ ጸንሐ ድማ ንኹሎም አርዮሳውያን ካብ ኩሉ ኣብያተ ክርስቲያን ሰጎጎም። ንጉስ ድማ ሰሚዑ እቲ ንጉስ ንባዕሉ አርዮሳዊ ስለ ነበረ ካብ መንበሩ ሰጎጎ። ኤጲስቆጶሳት ካህናትን ዓበይቲ ዓድን ሃገረ አንጾኪያ ተኣኪቦም ድማ ንሊቀ ጳጳሳት ናብ መንበሩ ንኽመልሰሎም ዝሓትት መልእኽቲ ጽሒፎም ለኣኹሉ። ሕቶኦም ተቐቢሉ እውን መለሶ። እዚ ኣቦ ናብ መንበሩ ምስ ተመልሰውን ነቶም አርዮሳውያንን ብቓሎም ዝኣምኑ ኩሎምን ምውጋዝን ምርጋምን ኣይሓደገን። እቲ ስሕተቶምን ጽርፈቶምን እውን የጋልጽ። ወልዲ ካብ ኣብ ባህሪ ከም ዝተወልደን ምስ ኣብን መንፈስ ቅዱስን ሓደ ከም ዝኾነን እውን ንኹሉ ዝሰብኽ ኮነ። ንኻልኣይ ግዜ እቶም አርዮሳውያን ንንጉስ ብተደጋጋሚ ብቓልን ብጽሑፍን እናገበሩ ስለ ዝተዛረብዎ ከም ብሓድሽ ልቡ ለወጥዎ። ደጊሙ እውን ካብ መንበሩ ኣሳደዶም። ካብቲ ቀዳማይ ናብ ዝርሕቕ ዓዲ እውን ተሰደደ። ኣብቲ ዝኸዶ ዓዲ ምስ በጽሐ ድማ መልእኽትታቱ ናብኣቶም እናለኣኸ ልክዕ ምስቶም ህዝቡ ከም ዝነብር ዘሎ ኾነ። ካብ መጽሓፍቲ እውን ካብኣቶም ዝተሰወረ ይትርጉመሎም። ኣብ አንጾኪያ ናብ ዘለዉ ምእመናኑ እውን ይበጽሖም ነበረ። ንኤጲስቆጶሳትን ንፈላጣትን ካህናትን እውን ብቅድስቲ ሥላሴ ብቕንዕቲ ተዋህዶ ሃይማኖት ቅዱሳን ኣቦታት 318 ርቱዓን ሃይማኖትን ንኽሰብኩ ይእዝዞም ነበረ። ከምዚ እናገበረ ክሳዕ ዘዓርፍ እውን ንብዙሓት ዓመታት ኣብ ስደት ነበረ። ቅዱስ ዮሐንስ አፈወርቂ ኣብ ብዙሕ ድርሳናቱን ስብከታቱን ኣመስገኖን ናይ ምስጋና ድርሳናት እውን ደረሰሉን። ክብርን ግርማኡን እውን ገለጸሉ። ምእንቲ ቅንዕቲ ተዋህዶ ሃይማኖት ብዝበጽሖ ብዙሕ መከራ ሽግርን ንሱ ክብሩ ካብ ክብሪ ሃዋርያት ከምዚ ንእስን እውን ኣረድኦ። ንእግዚአብሔር አምላኽና ምስጋና ይኹን። ንዓና እውን ብጸሎቱ ይምሓረና። በረኸቱ እውን ምስ ኩላትና ደቂ ተዋህዶ ተሃሉ ንዘለዓለም ዓለም ኣሜን። አርኬ ድማ ከምዚ ይብል ሰላም ለመላንዮስ
ዘእሙን ነገሩ አርዮሳውያን ህዝቢ ዘአውፅእዎ እማህደሩ አፈ ወርቂ ዮሐንስ በከመ ወደሰ በዕለት ተስካሩ እንበይነ ስደቱ ወእንበይነ ብዙሃ ሃሳሩ እምሐዋርያት ይበ እያሃጽጽ ክብሩ በረኸት ይሕደረና። ያዕቆብ ሐዋርያ እህወ እግዚእነ እህወ ማለት ሓው መድኃኒና ኢየሱስ ክርስቶስ ማለት እዩ። ከምኡውን በዛ መዓልቲ እዚኣ ሓው ንጎይታናን ኣምላኽናን ኢየሱስ ክርስቶስ ናብ ዝተባሃለ ናይ ያዕቆብ ሐዋርያ መዘከርታ እዩ። በረኸቱ እውን ምስ ኩላትና ደቂ ተዋህዶ ይኹን ንዘለዓለም ዓለም ምስጋና ይኹን አሜን። ንእግዚአብሔር አምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳን ይምሓረና፣ ብጸሎቶም ድማ መድኃኔ ዓለም ይቕር ይበለልና አሜን። ዕለት 18 ለካቲት ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ያዕቆብ ሐዋርያ፣ ቅዱስ አባ መላልዮስ ጻድቅ ሊቀ ጳጳሳት ዘአንጾኪያ ሊቀ ጳጳስ ተሾመ ማለት እዩ። ግፍዒ ኩሉ ዝረኸቦ ወርሓዊ በዓላት ድማ ቅዱስ ፊልጶስ ሐዋርያ፣ አቡነ ኤዎስጣቴዎስ ሰባኪ ሃይማኖት፣ አቡነ አኖሬዎስ ዘደብረ ጽጋጋ፣ ማር ያዕቆብ ግብፃዊ ይብለና። በረኸቶም ይሕደረና። ዓመታውን ወርሓውን ተኸቢሮም ዝውዕሉ ኩሎም ቅዱሳና በረኸቶም ይሕደረና። ብጸሎቶም ብኣመላድነቶም ብተራዳእነቶም ድማ ይርድኡና አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቅ ንዓለም እዩ ዝነብር አሜን። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ አሜን። ዝወደቐ ዝነጠበ ቃል ኮነ ዜማ ወኣፈ ቅዱሳን ትጓል መላእክት ተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።